سلام زخبركم تخاتلتي ميروسات نلوم عن تدما خمت المود وانا وخناتات زتوكورة مجلس ايوي مبرهي كفتني ناي لوم عن تدما حدا اقرامي كوي كونن كاب قدم نفلطو نردو نستوعللو كيدي ايو بفلاي نعنا نهزب إيرترا حدش زانتا حدش مهزو يكونن قل نقالي حوات دق هاجر بإيرترا زغدسو قبل أولاونت إيرترا ترجم لأولاونت ترجم هاجرنت بقبو نزردو زيغاتات قرب نمزخاخري إمبر ناي بحق حدش تاريخ يكون معنا مالتي إزلو من الزاربلو تي حقنتو دما بخميخه حقي خنبلو نخل دما كغلصو اي مالتي بمقصال نافت فيديو خوسدوكم اي مالتي አሁን በቀይ ባህር ወይም ደግሞ የቀይ ባህርን በተመለከተ ስንመለከተው የእስራኤል ፖሊሲ ቀደምም እንዳልከው እኔ በተለያዩ መንገዶች ገልጫለሁ። ያ የኔ የግሌ ሳይሆን የእስራኤል መንግስት ፖሊሲና አመራር መመሪያ ነው የሚገልጸው። ኢትዮጵያ የ130 ሚሊዮን ህዝብ ባለቤት ናት። 130 ሚሊዮን ህዝብ ያላት ሀገር ናት። ይህች ሀገር የባህር በር ለማግኘት ለኢኮኖሚዋም ለሉዓላዊነቷም የምታደርገውን ጥረት በዲፕሎማሲም ሆነ በሰላማዊ መልክ የምታደርገውን ጥረት የእስራኤል መንግስት ወይም እስራኤል ሙሉ በሙሉ ትደግፋለች። ይሄን ያለው ሁኔታ በዚህ ሂደት ላይ እንግዲህ እስራኤል ከኢትዮጵያ ጎን ናት። በር እንዲኖራት በዚህ ሁኔታ ያለ ነው። ሌላው እንግዲህ እንዳስፈላጊነቱና በሁለቱ ሀገሮች መካከል እንዳለው ወይም በኢትዮጵያ በኩል እንደሚቀርበው ጥያቄ ወይም በእስራኤል በኩል እንደሚቀርበው ጥያቄ የሚሄድ ነገር ነው እና ባህር በሩን በማግኘት በኩል ምንም የሚያጠራጥር ነገር የለውም። እስራኤል ታምንበታለች፣ የኢትዮጵያን አቋም ትደግፋለች። ኦኬ ከምዚ ኣብዚ ቪዲዮ ሰሚዕኩሞ ዘለኹም እዚ አምባሳደር ኢትዮጵያ ኣብ እስራኤል እንታይ እዩ ዝብል ዘሎ እስራኤል ንኢትዮጵያ ሕቶ ወደብ ክትረክብ ወይ ካ ኢትዮጵያ ኣፍ ደገ ባሕሪ ወደብ ክትውንን ብሕፅር ዝበለ ንልኡላውነት ናይ ኤርትራ ጊሳ ባሕሪ ክትውንን ትድግፍ እያ ብሙሉእ ሓይላ ትቕበሎ እያ። እዚ ናተይ ብህሎ ይኮነን ኦፊሻሊ መርገፅ ናይ መንግስቲ እስራኤል እዩ ዝብል ዘሎ። ሕጂ ቁሩብ ንታሪክ ምልስ ኢልና ናይ እስራኤል መርገፂ ኣብ ቅድሚ ምውዳቕ ሃይለ ስላሴ ቅድሚ 74 ከመይ ነይሩ ኢልካ ቁሩብ ታሪክ መወካሲ የድሊ ማለት እዩ። ቅድሚ 74 እዚ ሃገር እስራኤል ምስ ሃይለ ስላሴ ጥቡቕ ዝኾነ ርክብ እዩ ነይሩዋ ማለት እዩ። እቲ ርክብ ድማ መሰረቱ እንታይ ነይሩ? ብዕራብ ዝተኸበብና ስለ ዝኾንና ኢትዮጵያ እውን ከም ክርስቲያናዊት ሃገር ንሕና እውን ከም ናይ ኣይሁድ ክልቴና ናይ ሓባር ኮመን ኤኒሚ እዮም ዝብልዎ ንሳቶም ኮመን ኤኒሚ ስለ ዘሎ ኣልያንስ የድልየና ኣለዎ ዝብል እዩ ነይሩ እቲ ርክባት። ድሕሪ 74 ደርጊ ናብ ስልጣን ድሕሪ ምምፅኡ ግን እቲ ዝምድና ከምቲ ምስ ሃይለ ስላሴ ዝነበሮ ኣይኮነን። ምክንያቱ ደርጊ ዝወሰዶ ኮሙኒስታዊ ሕርያ ምስቲ እስራኤል ምስ ኣሜሪካ ብዙሕ ምውቃዕ ስለ ዝፈጥር ብምስጢር ግን ዋላ ምስ ደርጊ ብምስጢር ዝተፈላለዩ ዓይነት ኢንዳይሬክትሊ ሓገዝ ከም ዝነበረ ይግለጽ እዩ ማለት እዩ። እዚ እዩ ዝመስል ናይ እስራኤል መርገፂ። ሕጂ ኩሉ ግዜ እስራኤል ስለምንታይ ምዃኑ ርግፀኛ ኣይኮንኩን ኣብቲ ከባቢ ንኤርትራ ደጊፋ ኣይትፈልጥን እያ። ሕጂ ብዙሓት ሰባት ደቂ ሃገርና ብፍላይ ገለ ማሲ ንኣሽቱ ቆልዑ ኣለዉ እስራኤል ፈታዊትና ምዃና ገለ እዮም ክነጉርና ዝፍትኑ። እስራኤል ብመሰረቱ ፈታዊት ናይ ዝኾነ ይኮነትን። ኦፍኮርስ ኣብ ዝኾነ ሃገር ፀላእን ፈታውን ድበሃል የለን። ኢትስ ኦል ኣባውት ናትካ ኢንተረስት እዩ ኣብ ፖለቲካ። እዚ ኩላትና ንግንዘቦ እዩ። ሕጂ እስራኤል ካብ ካልእ ሃገር ተፈልያ ፃድቕ ክትፃወታ ይንደልን። ግን ምስ በዚ መሰረት ኣምባሳደር ዝብሎ ዘሎ ነዚ መንግስቲ ኢትዮጵያ ኣብ ልዕሊ ኤርትራ ኣውጅዎ ዘሎ ወራር ወይ ከዓ ከምቶም ዝሓለፉ ክገብሮ ደልዩ ዘሎ ወራር መንግስቲ እስራኤል ከም ዝድግፎ እዩ እዚ ኣምባሳደር ዝዛረብ ዘሎ። ዝሓለፈ እዋን ምብፃሕ ናይ ፕረዚደንት እስራኤል ናብ ኢትዮጵያ እንድሕር ርኢና እውን ነዚ ዘመላኽት እዩ ማለት እዩ። ምእንቲ ርእሱ እዚ ናይ ኢትዮጵያ ቀዳማይ ሚኒስተር ምስ ናይ ኢማራት ዝገብሮ ዘሎ ርክብ ብጥንቃቐ ክንዕዘቦ ይግባእ። ምስ ኢማራት ዘሎ ርክብ ማለት ኢማራት፣ ኣሜሪካ፣ እስራኤል እዚአን ተመሳሳሊ መርገፂ ዘለወን ወይ ድማ ድቀራረባ እቲ ሓሽለኽለኽ እዩ ዝብልቲ ናይ ኢማራት ኣብቲ ከባቢ ኣብቲ ዞባ
ናይ ፀዓት ኩናት ናብ ናይ ባተሪ ኩናት ውን ፊቸር ክኸይድ ኢለኩም ነይረ ናይ ባተሪ ኩናት ደጊምኩም እቲ ቪድዮ ራእይዎ እዚኣ ኩሉ ግዜ ሜንሽን ዝገብረልኩም እቲ ፖለቲካ ክንርድኦት ኮይናት ናይ ባተሪ ኩነታት ክትርድኦ ክትክእል ኣለካ ሕጂ እዚ ናይ ኢማራት አይዲያ ፍቲ ከባቢ ፀጋታት ናይ አፍሪካ ምዝማት እዩ ኒጀር ትኸይድ ተውፅእ ናብ ጋና ገለመለ ሱልካታት ትገብር ናብ ዝተፈላለዩ ሃገራት አፍሪካ ትሕምዝቕ ብፍላይ አፍተን መንግስቲ ብቑዕ መንግስቲ ዘይብለን ኣብ ደቡብ ሱዳን ትኸይድ ብገለ ፀጋታት ናይ ነዳዲ ገለመልታት እዚ ናይ ኢማራት ክካየድ ዝፀንሐ ኣብ ሱዳን ትኸይድ ከምኡ ትልቕምፅ ኢማራት ካብ ሱዳን ጥራሕ ዘእተወ ተወርቂ ብዝሓለፈ ዓመት ዝተገብረ ፀብፃብ ብጣዕሚ ዘሰንብደካ እዩ እቲ ዝነበረ ዝምታ ሕጂ ብኡ ድመፅካ እስራኤል ኣሎ እስራኤል ኩሉ ግዜ ኣብቲ ዞባ ዘለዎ ረብሓ ናይ ገዛእ ርእሱ ንምሕላው ኦፍኮርስ መሻርክቲ ክደሊ ባህርያዊ እቶም ዝደልዮም መሻርክቲ ግን ልኡላውነት ናይ ሓደ ሃገር ክጥሕሱ ዝደልዩ ሓይልታት ክኾኑ ኣይግባእን ኖርማሊ ግን ኮይኑ ኮሚ ዝግበር ዘሎ ሕጂ እዚ ኣምባሳደርካ ኮሚ ዝብል ዘሎ ስለዚ ኣብቲ ዞባ ዘሎ ፖለቲካዊ ቅርፂ ንቐፃሊ ኣንፈቱ ናበይ ከይድኩም ዘሎ ከተንብቦ ቀሊል እዩ ማለት እዩ ዝኾን እስራኤል ብመንገዲ ኢትዮጵያ ጌርካ ኣብ ቀይሕ ባሕሪ ዘለዋ ውሕስነት ምርግጋፅ ሕጂ መወዳእታ ከይዱ እቲ ውሕስነት ንብሎ ዘለና ዋላ ካብ ኩለን ሃገራት ዕራብ ማለት እዩ ኤርትራ ኩሉ ግዜ ክኸውን ዝነበሮ ዘለዎ ከምኡውን ክኸውን ክቕፅል ዘለዎ ዘይሻራዊ መርገፂ ፖለቲካዊ መርገፂ ናይ ኤርትራ ኩሉ ግዜ ዘይሻራዊ ክኸውን ዘለዎ ዋላ እንድሕር ሕጂ ንምንታይ ተልና ንሕና ኣብቲ ዞባቲ መዕንደሪ ክንከውን ኣይግባእን ናይ ዝተፈላለዩ ናይ ደጋ ሓይልታት መፅኡ ብቁራስ ወዲ ቁራስ መፅኡ መሬት ክወስድ ዓዲ ቦታ ክረክብ ደይኮነ ኦፍኮርስ ፖለቲካውን ሃገራውን ረብሓናትና ዝምድናታት ክንገብር ንኽእል ኢና ዝቦት እዩ ሶ እቲ ናይ ኢትዮጵያ ዝኸይድ ዘሎ ግን ዲፕሎማስያዊ ክንብሎ ንኽእል ኢና ዋላ ደኣ ምዕጉርቲ እንዳሰዓምካ ጨጉሪ እንዳሸሓርካ ሓንሳብ ሓቂፍካ ብዙሕ ናይ ምሽሓር ገፁ ዝኸደ ካብ ዲፕሎማስን ላዕሊ ናብ ለመና ገፁ ዝቐርብ እኳ እንተኾነ እቲ ዲፕሎማሲ ግን አብይ አሕመድ ይስጉም ኣሎ ይኸይድ ኣሎ ናብ እስራኤል ይኸይድ ኣሎ በዚ ናብ ገለ ክኸይድ እዩ በዚ ይፍትን ኣሎ ሕጂ እሱ ዓቕሙ ይፍትን ኣሎ ሶ ነፍሲ ወከፍ ኤርትራዊ ብፍላይ ኣብ መጻኢ ናይ ኤርትራ ኣብ ፖለቲካዊ ስልጣን ክሳተፍ ዝደሊ ክንብል ከለና ናት ስቂሉ ብህርፋን ስልጣን ዝጠስጠሰ ነብሰ ምትሓቱ ክሽፍን በዓል ስልጣን ነዊሑ ክረአ ዝደሊ ዘይኮነ ናይ ብሓቂ ሃገራዊ ተሓስባ ዘለዎ ኣብ ፖለቲካ ናይ ኤርትራ ክሳተፍ ዝደሊ ዘይጋ ግን ብንቕሓት ክዕዘቦ ዝግባእ እዩ ማለት እዩ እንታይ ክዕዘብ ዝግባእ ንመጻኢ እቲ ዝኸይድ ዘሎ ፖለቲካ ናይ አብይ አሕመድ ላዕልን ታሕትን ገልጠምጠም ናበይ ገፁ ክንርድኦ ይግባእ ማለት እዩ ልዕሊ ዝኾነ እዋን ግን ኤርትራ ልኡላውነታ በዚ ናይ አብይ አሕመድ ዝካየድ ዘሎ ላዕልን ታሕትን ንልኡላውነታ ድፈታተን ካልእ ሓይሊ ኢትዮጵያ መፂሎ ሕጂ እዚ ሓይሊ እዚ ብኸመይ ሰሲኑ ብኸመይ ደልዲሉ ናትና ናይ ኤርትራ ዘሎ መንግስቲ ስርዓት ምድልዳል ናይ አብይ አሕመድ ታይተራ ነይርዎ እዚ ንኻልእ መዓልቲ ዝግደፍ ፖለቲካዊ ጉዳይ ናይ እስራኤል ጉዳይ ግን ብንቕሓት ክንከታተሎ ይግባእ እስራኤል ኣብ ዞባ ዘለዋ መርገፂ ኣብ ኤርትራ ዘለዋ መርገፂ ብንጹር ከተቐምጥ እዩ ዝግባእ ኤርትራ ልኡላዊት ሃገር እያ ኤርትራ ልኡላዊት ዝኾነት ከዓ ብመስዋዕታ ብቓልሲ ብሉፃት ደቃ ከፊላ እዩ ኣብ ቢያቲ ኣብ ኮፍ መበሊ ኣብ መጋባእያ ዝረኸበቶ ናፅነት ከም ዘይብላ ነፍሲ ወከፍ ኤርትራዊ ዝፈልጦ ሓቂ እዩ ሕጂ ነዚ ሓቂ እዚ ክትሽፍን ምፍታን ማለት ንብርሃን ፀሓይ ብመጋረጃ ክትክልክል ከም ምፍታን ጥራሕ እዩ ዝሕሰብ ወላ ሓንቲ ካልእ ትርጉም ዘለዎ ነገር ኣይኮነን ኤርትራውያን ንናፅነቶም ንልኡላውነቶም ኣብ ገሃነመ ኣትዮም ዓዲ ቆሪረ ምስ በለቶም ኣብ ገሃነመ ኣትዮም ዕንጨይቲ ፈልዮም ንዓዲ ማሚቖማ ካልኦን ሓንቲ ዛንታ የለን ዛንታ እዚ ታሪክ ሰኒድዎ ኣሎ ብዛዕባ እዚ ሓድሽ ዝመሃዝ ዘሎ ነገር ኣይኮነን ኩለን ዓለማት ኣንጻር ዝሃገር እዚ ኣንጻር ዝልኡላውነት እዚ ደው ኢለን እዩ ግን ኣብ መወዳእታ ዝሃገር እዚ ዝህዝቢ እዚ ዝሃገራውነት እዚ ዝመንነት እዚ ስዒሩ ወፂ እዩ ሕጂ ድሕሪ ዝኩሉ ዓመታት ከዓ ይፍተን ኣሎ ትፈተነ ይዓብሎ እቡ መንፅር ከዓ ኣዌርነስ ናይቲ ህዝቢ ከዓ ክዓቢ ክእል ኣሎ ኩሉ ግዜ ንቑሒት ህዝቢ ንልኡላውነቱ ኣብዚ ዘይማታ ሓቂ እዩ ከመይ ጌርካ ኣብ ጎቦ ደንደም ኮንካ ትትኩስ ኣይጠፍኦን ናይ ዘመናት ተመክሮ ኣለዎ ብመሰረቱ ንጥልያን ኣብ ዝተፈላለዩ ናፍታ ዝገበረን ጠርቋሻት ውጋኣት ኣብ ቀርኒ ኣፍሪቃ ኤርትራውያን ወታደራት እዮም ነይሮም ንፍተዎ ንቀበሎ ውጪ ሳድ ግን ኤርትራውያን እዮም ቶም ሓይላት ተዋጋእቲ ነይሮም ስለዚ እቲ ህዝቢ እቲ ናይ ምውጋእ
بحاتيرو خمي جيركا هاجر كات كلاخل صلايخا خمي جيركا تقشمد ناي نوي عمت تمكر له دخيمو له دو ازي ندلي دو نو عندلي ግን زنا اسرائيل ዝግበር ዘሎ ብውሽጥ ተንኮላት ዝመስል ክፋኣት ግን ቀልጢፍና ምስ እስራኤል እንታይ ክግበር ዘሎ ነዚ ጉዳይ እዚ ዋላ ንቀጻሊ ዲፕሎማሲያዊ ኸይድናትና ኣብ ዲፕሎማሲ ማለት እዚ ዘሎ ስርዓት ዜሮ እንተበልና ምግናና ይኮነ ኣብ ዲፕሎማሲ ዜሮ ኣብቲ ፖለቲካ ይፍት ፖለቲካው ተንኮል ይዳምበር ኣብ ዲፕሎማሲ ዜሮ ሕጂ ዝናይ አዲስ አበባ ፕራይም ሚኒስተር ካ ናይ ኢትዮጵያ ማለት እዩ ይሽሕሪ እንታ ቀዲመ ዝብልኮ ማለት ስለዚህ ብትቅልል ድበለ እዋን ንቕሓት ዘድልዩ ንቕሕና ክንዕዘብ ይግባአና ምክንያቱ እስራኤል መርገጽያ ኣብ ልኡላውነት ኤርትራ ዝብሎ ዘሎ ዝምበሳደር ኦፊሻል ዝተዛረቦ እዩ ስቂሉ ካ ሓደ ኣምባሳደር መጽዩ ዝኾነ ዘረባ ይዛረብኒ ስለዚህ እስራኤል ንአቢ አሕመድ ኣብ ጉዳይ ባሕር ከም ትድግፎ መብጽዓ ኣትያትሉ ከም ዘላ ማንም ክስሕቶ ባሃም ክስሕቶ ዘይክእል ነገር እዩ ኤርትራውያን ብንቕሓት ክንዕዘቦ ይግባ ይኸኒለ